إذا مذكرتا سألي تفضلوا دقحوا بوي أول سعيدن كيدانا آمنن أب أفريقيا ودبات أبالات صمدو زخونو دهري حوحات عسيمبا أغوغمون حجرما ودب بايتونا بعلا أبال صمدو خوين اللومو بتاقعيت نتقبلو سأرترا عبز قد دايزو كم مجمريا تحيزو بقولوا إنسان عزلو بفلاي بوغن تقارزو بدفرق كل العز قد ناقل سراوي أرتر حزو قال وطاقات أيغلا يعني دهر كل يدليو نبطو كل يدليو حزب تقرأ بس سياسة وطنات الخمسة لا إيران حسبه ودو خلنا أبي السلطان كهزكلو دي 300 فابريكاتات أبي ترانيرا دومي دارجا كلن عنين سلام فتواتن كبرات تقاتل تلمون كم تلمدوز مهارة ميديا حدشتن أنا وزنور حارتات حاورنا عن كاتاتل نواقم حزالكم مسألة نا قريمي قلنا زي channel زي حدشت هونكم سبسكرايب مقارنة زي channel زي بيت سب مهان تخليكم نزل فيديو زخاء لايك مقار جمرو سنايم كتت ودبات أبالات صمدو زخونو دهري حوحات عسيمبا أغوغمون حجرما ودب بايتونا بعلا أبال صمدو خوين اللومو بتاقعيت نتقبلو هالي تعويتنا صمدو نتأنخري بقلتين عن تروحي صمدو خنول قدم حزي قوامنا يقراوتنا حساب ملينا نمرمر محزنة حبرة سميناوين نولنا نحن هذه بشومينا هنطوع حجون ليلا أنا أبالات صمدو لنا تقعيتنا أبال صمدو قدفايت لهن تقعيت نأبال صمدو كدانا آمنه حلف اندابلنا دما ناي صمدو خارتلينا خونا زخلا كم زي انزا مسلا بتعزب تلبام بشيحك الرابحان باشحات كترقومان زخلا لباما تاسأل في كنبلينا إذا مذكرتا سألي تفضلوا دقحوا بوي أول سعيدن كيدانا آمنن أب أفريقيا شعبية قلوا مرقصي انتهي يمثل كوينات أبز خبابينا كم زمس ملو بملو اترقاق صلو حدا انترفيو تغيرو له اسكي نزي انترفيو نسمعيه منقص شعبية قلوا مرقصي انتهي يمثل شعبية السلطان كهزكلو دارجا للي 300 فابريكاتات أبي ترانيرا لومي دارجا كلن عنين حانتي يونيفرسيتي نيرا اسمرا يونيفرسيتي تبعال نساون تاعتيا امبار كم سمعكم مايو منغست ارترا يبلالو ابي احمد منغست ارترا يلو بزعبا نسو سلطان كحزن كله زنبرا فابريكاتات ابز اوان زي كم زعانوان كم دما اتا حانت زنبرت يونيفرسيتون كم زعصوات يزارب صنيو اوكي نزي انفولطو حقي ود بشاشا نزي نجر زي نعايك نجرني يدلني مخنياتو قدم حج كونات تግራይ كولعن كله تزاريبو زنبره ነገር እስኪ نسمعيه ابزوان زي بحق المزراب منغست ኤርትራ ናይ ሰላም ሓይሊ ምዃኑ ኢትዮጵያ ጥራሕ ዘይኮነት ዓለም ፈሊጡ እዩ ዘሎ መንግስት ኤርትራ ኣብዚ እዋን እዚ ኢትዮጵያ مسكالوت أجر زلوا حد صقمات نمفتح زتفلي ترانا تصاوت يزلو دليتنا منغست إيرترا إثيوبيا مسكالوت بسلام كوينا مس إيرترا زلوون ناي قطبان ناي بوليتيكان دبلوماتيك صراح عبيو تماهيشو بحبار كنتقامينا زبلنبر وق حزب إيرترا يدل منغست إيرترا يدل حزب منغست إثيوبيا يدل مساعتهم غريفكا مسكالوتون وجز بقال زربا كيفطر ابي ناي حولنت صراح يسره له امبار كم سمعكم ماي ود بشاشا نمنيو كعشو منغست إيرترا ناي سلام حيل مخانو ناي لمعات حيل مخانو እናበለ ኣብ እዋን ኩናት ትግራይ ከመይ ገይሩ ንኩናት ይዳሎ ከም ዝነበረ ንዘክር ሕጂ ካልክ ከምኣ እዩ ዝገብር ዘሎ ትሙሉ ኢንተርቪው ጽባሕ ክንሰምዖ ኢና ኣብዚ እዋን እዚ ጽምዶ ገይሮም ኣለዎ ዝበሃል ዘለዉ እዚ ኣብ ትግራይን ኣብ ኤርትራን ዘሎ ሓይሊ ንምህራም
ተዳልዩ ዘሎ እዩ ዝመስል ስለዚህ ልዕሊ ማንም ግዜ ጽምዶ የለና ብዙሕ ሰብ ክግዕር ክእል እዩ እዚ ንሕና እንፈልጦ ነገር እዩ እዚ ንሕና እናፈለጥናዮ መንግስቲ ኤርትራ ናይ ሰላም ሓይሊ ምዃኑ ጥራይ ዘይኮነ ኣነ ካብዚ ሎም መዓንቲ ጀሚረ ናይ ኤርትራ ወፃኢ ጉዳይ ሚኒስተር ኮይነ ብፕሬዚደንት ኢሳያስ አፈወርቂ ስልጣን ተዋሂበ ይብል ዝነበረ ወዲ በሻሻ ንዓና ሕጂ ኣይዕሽወናን እዩ ነዛ ኢንተርቪው ንህዝቢ ኦሮሞ ብኦሮምኛ ግበረሎም ክብለው ጥራይ ዝደሊ ኩናት ምድላው እናገበረ እዩ ይዝብሃል ወረታት ኣሎ ህዝቢ ትግራይ ሰላምን ልማትን ይግብኦ ሰላምን ልማትን ይፈቱ ሰላምን ልማትን ተቃሊሱ ይዘሎ በአንጻሩ ዳግም ውግእን እንወትን አይግብኦን ዝብል ጽኑ እምነት ያለኒ እትጥሩ ፋይሊ ከም እብድ ከልቢ መስ መንሰይ ትግራይ ምስ አባላት ጸጥታ ትግራይ ምስ ምሁራት ዲያስፖራ ምስ መላህ ትግራይ ኣብ ከቢድ ቅርህነታት እዩ መንግስቲ ኤርትራ ኣብዚ ጉዳይ እዚ ካብ መጀመርያ ትሒዙ ብቑልዑ ይሰርሕ ዘሎ መግለፂ መሃብ ዘይ መሃብ ኣይኮነን ብተግባር ኣብተን ዶባት ዝተኻየዳ መድረኻት ናይ ህዝቢ መድረኻት ብሙሉአን ኣደራጅዩ እቲ መድረኽ ዕውት ንኸውን በጀት እውን ሰሊዑ ዘሎ መንግስቲ ኤርትራ እዩ ናተና ምናልባት ኣብተን መድረኻት ተዓዲምካ ምስታፍን ነቲ ማሕበረሰብ ምንቃሕ ኣብዚኣታት እዩ ግን መንግስቲ ኤርትራ ብተወደበ መልክዑ እዩ ኣብዚ ጉዳይ እዚ ዝሰርሕ ዘሎ ስለዚ ክነመስግኖ ኢና ዝግበአና ምናልባት ብቑልዑ መግለፂ ንምውፃእ ዘፀጉምዎ ነገራት ኣሎ ዶ የለን ኣይፈልጥን ግን ብተግባር ይሰርሕዎ ኣለዉ ተን መድረኻት ብሙሉአን ብጣዕሚ ብዙሓት መድረኻት እየን ተኻይደን ብሙሉአን ናይ ክልቲኡ ህዝቢ እናተሓባበረ ባዕሉ እዩ እቲ መንግስቲ ኤርትራ ዝሰርሖ ዘሎ ብወገን ትግራይ ኣብዚ ጉዳይ ዝተርፈና ነገር ስለ ዘሎ ኣብዚ ብደንብ ጌርና ክንሰርሕ ኣለና ዝብል ሓሳብ ኣለኒ ብፍላይ ብወገን ተጋሩ ዘሎ ብድፍረት ክንበልዕሎ ዝግበአና ግን ሰራዊት ኤርትራ ሓዘው ገለገለ ቦታታት ጠይቕናዮም እያ ድሕር ኩሉ ይደልዮም ናብ ቦትኦም ክኸዱ ይደሊ እዮም ህዝቢ ትግራይ ደስ ዝበለ ክውዕል ህዝቢ ኤርትራ ደስ ዝበለ ክውዕል ይደሊ እዮም ግን ብሓይልታት ተወደው ብጋንታታት ተወደው ዝተወደው መሰጋገር ተለው ከምኡ ኣሞራ ሰብ ዝሓንቁ ሰራዊት ኤርትራ ተርቦታታት ተሳተን ተለኺኽዎን ነዚ ወንጀል እዚ ዝተወደው ወንጀል እዚ መከራ ኮይና ተጋሩ ባኣቶም ገጽ የለን የወልኩን ባኣቶም ባዕሎም ይገምግሙ ጋንታታትን መሳርዕን ተወደው እዮም ባይዘ ዘሕዝን እዩ እዚ ጽላል ጽልዩ ለነ ትጽምዶ ህዝቢ ትግራይ ምስ ኢሳያስ ወጣናት ኢሉ ከምፀላ ኢና ንሓስቦ ውዶ ከለኻ ኖ ኮምፕሮማይዝ ኣብ ጽልኢ ህዝቢ ኤርትራ ጠጠው ዝበል ንህዝቢ ኤርትራ ታሪኽን ህዝቢ ኤርትራን ዝበተነ ስርዓት ኢሳያስ ንሕና ተበቲና ምስ ኢሳያስ ዓርኩሎ ኩነታት ተፈጢሩ ሓቢርና ንርኢ እንታይ ማትዕሊ ዘለና ስለተጀብኮ ተዛረብቲ ጥራይ ይመስለኩም ኣሎ ንእምን ንሃንፅ ጥዕና ዘሎ ወለዶ ንፈጥር ፖለቲካ ንሰርሕ ኩሉ ነገር ንገብር ኢና ክትንዕቁና ትኽእሉ ብሶም እንተ ስለ ህዝብና ንእሰር ድላይና ንገብር ያው እንታይ ማለት እዩ ክሳብ ክንደዚ ሰብ ትሕትና እንተገበረስ ዓቕሚ ዘይብልና ዝተሰቂፍና ገለ መስለኩም መልሲ ሲና መስለኩም ወይ ግን ቶም በዚሑ ቱማች ኮይኑ ያው ስለዚ መልእኽተይ ናብ ኩሉ ኤርትራዊ እዩ ፍላይ ተቓላሳይ ማለት እዩ እቶም በራይ እኮ ሓቂ ዘረባ ብሰንኮም ኢና ኣብዚ ኩሉ ደረጃ ውሪቕና ዘለና ብሰንኩኹም ህዝቢ ኤርትራ ተናዒቑ ብሰንኩኹም ተዋሪዱ ሓሳብ ተደምረናል ትብሉ ሓሳብ ተጸምደናል ትብሉ ሽግር ዝኾንኩ ፍጡራት ማለት እዩ ፖለቲካ ይርዳእኩም ዋጋ ዝኹም ኣይርዳእኩም በቃ ግን ጥልጥል ንስኹም ከምዚ ዓይናትና ርኢናኩም ኢና ትመለኽትናተይ ናብቶም ኤርትራውያን ተቓልስቲ ደቀባት እዩ ካብ ሕጂ ኒኖ ክብራን ተኸባቢራን ይኹን ኣካይዳና ኦኬዶ ዝኾነ ኤርትራዊ ብዛዕባ ጉዳዩን ብዛዕባ ቀዳምነትን ናይ ባዕሉ ጥራይ ክሓስብ ክኽእል ኣሎ ካብ ሕጂ ኒኖ እቲ ንፖለቲካን ዲፕሎማስን ዝምልከት ካልእ ጉዳይ እያ ዝኾነ ኤርትራዊ ማለት እዩ
كم حجينا تريلين كنا تكبروا تريلين مدفو تريلين لمبول قدانا يكونان أنا نتنا من قد لنا نايب على قالس لنا أنا نكبر